ሰላማት። ኣብ ናይ ሎሚ መደብና ኤርትራ ተሰሚዑ ዘሎ ሓድሽ ዘሐጉስ ብስራት ወይ ከዓ ዘሐጉስ ዜና ሎማዓንቲ ኣብ ገጻት ማሕበራዊ ሚድያ ተሰሚዕኩሞ ከም ዘለኹም፣ እንተዘይሰሚዕኩሞ ድማ እዋ፣ ሕጂ ክትዕጠቐኩም እያ። ምኽንያቱ ኣይተዛረብናን እኳ ከማን። ዘረያ ኮይንና ከማን ዘይተዛረብና፣ ኣሰይ ገበሩኺ፣ ባዕልኺ ኺልና እያ እምበር። ተንዛረብና ከመይ መእወኻ ማለት እዩ፣ እታ ጋህታት ጎጀ ጠራር። ሽኮሪናታት፣ እዘን ንዓይ ዝበሎሲ ኣምላኽ ሒዝዎ ኣሎ ኢልክን ኮፍ ኢልክን ትውዕላ፣ ሓቅኺ። ኳሕኲሑ ዝመጻክን ሰብኣይ የለን። ከምኡ እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ፣ ምሳኺ የለን ዘረባ። ነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾኑ ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካብ ፅቡቅ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ዳይሬክት ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን እዚ ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ጽቡቕ ውሳነ ካብ ተመክሮ ይመጽእ። ተመክሮ ከ ካበይ ይመጽእ? ካብ ሕማቕ ውሳነ ይመጽእ። ሚክስ እዩ። ህይወት መልሲ ዝበሃል የብላን። መልሲ ረኺበላ ብዝበልካያ ሰዓት እንታይ ትገብር መሲልኩም? ነቲ ሕቶ መልክዑ ቀይራ እያ ትመጽእ። ስለዚ ኩሉ ግዜ እቲ ጌጋታት ቀጻሊ እዩ ምእንቲ ክንምሃር። ማርክ ትዌን እንታይ እዩ ዝብል? ንሓደ ጌጋ ጌጋ ምዃኑ ክሳብ ዘይተረደእካ ክትደግሞ ኢትስ ፋይን እዩ ዝብሎ። እንዳተረደእካ ተደጊምካያ ግን ጥፍኣትካ እዩ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንድምታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረደእካ። ኣይገርመኩም? መወዳእታ ኣፍ ኣውፅያ። እወ። ኣፍ ኣውፅያ ወዲ ሹቕ ትብለኒ። እወ። ኣቤት ሓቢብቲ። እወ። የፍ። የፍ። ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እወ። ቅረካ እየ ከይሰማዕካ እወ። ንየፍ ብየፍቅረካ እየ ክትዝምድሞ የብልካን። እወ። ከምኡ እዩ ዝብለካ እቲ ኣይዛክ ኒውተን፣ እወ። ከምኡ እዩ ዝብለካ። እወ። ተረዲእካኒ? ኣንሳ ወዲ ሹቕ፣ እስኻ ሰብኣይ ኢኻ። ያ እስኻ ስዕሚ እግሪ ኢኻ ወዲ ሹቕ። እንታይ ትሙት ብለካ? ስዕሚ እግሪ ኢኻ ወዲ ሹቐይ። ከም ናተይ ኣእጋርኩም ይሰዓም ጥራሕ እየ ክብለኩም ዝኽእል። ኣሜን፣ ኣሜን። ተረዲእካኒ? ምረቓ ወለዲ ንዓይ ኣይጋደፈንን እዩ። ምረቓ ወለዲ እግሪ እግረይ እዩ ድኸይድ። እወ። እግሪ እግረይ። ወያ፣ ምረቓ ወለዲ፣ ወያ። ትኒን ዓርከይስ ምረቓ ወለዲ ኣለካ ዶ? ኣዎ፣ ወዲ ሹቕና ኣባ እንታይ ደኣ፣ ሰብ ወዲ ሰብ ደይኮንኩ ግዲ ክህልወኒ እምበር ምረቓ ወለዲ እንታይ ደኣ ደሊኻ? ኣይመስለንን። እ? ኣይመስለንን ትኒን ዓርከይ። ምረቓ ወለዲ የብልካን ንስኻ። ምናልባት መርገም ወለዲ ከይህልወካ እየ ድብል። ከመይ ተልካ? 20 ገለን ዓመት ኣብ ከባቢ ባራት 360 ልዕሊ ዋናታታ ትኾላ ንባር ትኒን ዓርከይ። በዚ ረቂ፣ በዚ ቢራ፣ በዚ ትኪ፣ ትኪ እኮ ዋላ ባቡር ከማን ትኪ ምውጻእ ዝገደፈቶ ትኒን ዓርከይ። መርገም ወለዲ እዩ ደለካ ትኒን። ኣባ ወዲ ሹቕና ኣባ ኣብቲ መወዳእቱ እባ እሞ ነዚ ጉዳይ ተፈላጣዮ። እንታይ ምረቓ ወለዲ ገለ ግዲ ክትመና እምበር እንታይ። ብዝኾነ ትኒን ዓርከይ፣ ሕጂ እውን ምረቓ ወለዲ ክመጻካ እንድዩ ኣይተርፍን። እወ፣ እወ። ካብዛ ነዛ ብሊጸይ፣ ንዊንተይ፣ እወ። ዊንቲቲተይ። ዊንቲቲ። መሓዙታ እወ። ክትቃጸብ ፈትን። ተረዲኣ? ሽዑ ምረቓ ወለዲ ክመጻካ እዩ፣ ከይትቆልዖ። ተምሲለ። ከይትቆልዖ። ተምሲለ። በቃ ተምሲለ ትኒን ቆልዖ። ዓርከይ። ዋላ እታ ትኒን ዓርከይ ኣነ ብልቢ። ሽኮሪናታት፣ እዘን ንዓይ ዝበሎሲ ኣምላኽ ሒዝዎ ኣሎ ኢልክን ኮፍ ኢልክን ትውዕላ፣ ሓቅኺ። ኳሕኲሑ ዝመጻክን ሰብኣይ የለን። ብሓቂ፣ ተንቀሳቐሳ። ብሓቂ። ሻሂ ስተያ፣ መርዓ ድዩ ጥምቀት ድዩ፣ ተንቀሳቐሳ። ረኺብክየን። ሓደ ሰብ ተሓሚሙ እንታይ ይገብር? ሕክምና ይኸይድ። ብራቮ። ሽዑ ፈውሲ ይርከቦ ማለት እዩ። ኣድኒቐኪ። ንስኺ ከኣ እንድሕር ክትምርዓዊ ትደሊ ኮይንኪ፣ ተንቀሳቐሲ። ንዓኺ ኣቲ ተንቀሳቐሲ። ኣብ ሰብ ዝርከቦ ቦታ ውጺ። ተንቀሳቐሲ። ምኽንያቱ ዋላ ኣምላኽ ንዓኺ ዝኸውን ሰብ ኣዳሊልኪ እንድሕር ኣሎ ኮይኑ፣ ተወጺኺ ኢኺ ክትረኽብዮ ትኽእሊ እምበር፣ እዚኣ ኢና ዝበልና። ኳሕኲሑ ዝመጻኪ ሰብ የለን። የለን። ዝገርመኪ፣ ወላ ኣምላኽ ልኢኽዎ ናብኣ እንዳመጸ ከሎ፣ እሳ ኣብ ገዛኣ ኮፍ እንተ ኢላ፣ እተን ዝንቀሳቐሳ ዘለዋ ምንጥል ከብልኦ ይኽእላ እየን። ብልቢ። ዋ። ተንቀሳቐሳ ኢልናየን ምስማዕ ዓብየንን። ኣስምዕልና ጽቡቕ ጌርኪ። እ? ተንቀሳቐሳ። ወይለ። ኣካውንትኽን ኩሉ ፕራይቨት ትገብሮ። ሽግር እኮ እዩ። ዋ። ስእሊ ፕሮፋይል ግን ኣይትቕይራ። 5 ዓመት፣ 6 ዓመት ናይ ፌስቡክ ስእልኽን ዘይቀየርክንኦ ክሳብ ሕጂ ከምኡ ኢልክን ኣለኽን። ዋ። እንታይ እዩ እዚ? ተንቀሳቐሳ። እዚኣ ፍለጥያ። ናብ መሰንጀር ከኣ ተንቀሳቐሳ። ኣብ ዝኾነ ይኹን ኣብ ህይወትና ገንዘብ ዝደለየ ሰብ እንታይ ይገብር? ይሰርሕ፣ ይንቀሳቐስ። ብራቮ። ጥዕና ዝደለየ ሰብ እንታይ ይገብር? ጥዕንኡ ቴክ ኬር ይገብር፣ ይንቀሳቐስ። ክትምርዓዊ ትደሊ ተኾይንኪ ከዓ ኣብዚ ኮፍ ኢልኪ ኳሕኪሑ ዝመጻኪ ሰብኣይ የለን። ዕድሜኽን ንግዜኽን ጥራሕ ኢኺ ከተባርዒ። ሕጂ ከምዚ ታህዋኽ ገለ ይሃልውኽን ኣይኮንክን ዝብል ዘለኹ። ርግእ ኢልክን ተንቀሳቐሳ። ተንቀሳቐሳ። ኣብ ሰብ ዝርከቦ ቦታ፣ ኣብ ሻሂ ክትሰትያ ዲኽን፣ ክትገሻ ዲኽን፣ ተንቀሳቐሳ። ዋላ ሱፐርማርኬት ገለ ክትከዳ ከለኽን ሸዃኺርክን ነብስኽን ኣልዒልክን ተንቀሳቐሳ። እኽልቲ እያ። ተንቀሳቐሳ። ኣየሳእንን። እንድሕር ክትምርዓዋ ትደልያ ኮንክን ማለት እዩ። ተንቀሳቐሳ። ብሩኽ መዓልቲ። መንነትካ ከ እንታይ እዩ ክቡር ሓው መለስ? ኣነ መንነተይ እንታይ እዩ? እወ፣ እስኻ ወይ ድማ እቶም ምሳኻ ዝቃለሱ ዘለኹ ሲ መንነትካስ እንታይ እዩ? ኤርትራዊ ድዩ ዋላ ትግራዋይ? ናይ መንነት ተኾይኑ ሕጂ ኣብ መንነት ተመጺኻ ሕጂ ከምዚ ኣነ ትግርኛ ወይ ትግራዋይ እየ ክብል ዝኽእል። ምኽንያቱ ኤርትራዊ፣ ኤርትራ ዜግነት ይመስለኒ፣ ዘይተጋግየ። ኣጽቡቅ ገይረ ይፍልጦ የብለይን፣ ግን ዜግነት እዩ ብዝመስለኒ ማለት እዩ። እንታይ ማለት እዩ ኤርትራውነት? ኤርትራውነት ንዓይ ኣነ ብጣዕሚ እየ ዝጸልኦ ክገርመካ። ኣነ ኤርትራዊ ምዃነ ይብለካ ኣለኹ። ብጣዕሚ እየ ማሪረ ሜራ ሓወይ። የግዳስ እቲኣ ሃገር ኣብኡ ስለ ዝኾንኩ እምበረይ እብለካ ኣለኹ። ኣነ ኤርትራዊ ምዃነይስ እብለካ ኣለኹ። ኣብዛ ዓለም እብለካ ኣለኹ። ኣብዛ ዓለም ተመልከት፣ ተዓዘብ። ተዓዘቦ እሞኒ ኤርትራዊ ዝረኽቦ ዘሎ ኣብ ሊብያ ረኣዮ። ደቂ ኣንስትዮ ኣሕዋትና ትግርኛ እብለካ ኣለኹ። ደቂ ኣንስትዮ ካልእ የለዋን ድየን? ሶማላዊ የለዋን? ሱዳናውያን የለዋን? ኣብኡ ኢትዮጵያውያን የለዋን? የለዋን ድየን ኣብኡ ካልእ ሰብ? እንታይ ማለት ብኸመይ እዩ ኣብነት እዚ ኩሉ ገበን ናባና ዝመጽእ ዘሎ? ኦኬ፣ ናብኣ ክንመጽእ ኢና። ቅድሚኣ ግን ኤርትራውነት እንታይ ማለት እዩ ግለጸለይ። ኤርትራውነት ጸሊእካያ፣ እንታይ ማለት ኤርትራውነት? ኤርትራውነት፣ ኤርትራውያን ኢና ክንብል ከለና እንታይ እዩ እሞ? ኤርትራውነት ዳ እንታይ እዩ? ካብዚ በዓል ግብጺ በዚ መን ኢኻ ትብሎ ዝመጽእ እንታይ እሞ ክብሎ ኣነ ሜራ ሓወይ። ኣነ ሕጂ ኤርትራውነት ከም ሃገር ገለ እዮም ዝሓስብዎ፣ ግን ኣነ እብለካ ኣለኹ። ብጣዕሚ እብለካ ኣለኹ። ኤርትራውነት ኣነ ንዓይ ውርደት ኮይኑ እዩ ዝስምዓኒ። ናይ ብሓቂ እየ ዝብለካ ዘለኹ ሜራ ሓወይ። ኣነስ እብለካ ኣለኹ። ነዚኣ ሃገር እዚኣ ክብረት። ክብረትከ ኣየናይ እዩ? ኤርትራውነት ውርደት እዩ ኢልና ሕራይ። ብምንታይ ደኣ ንኸብር? ማስ እንታይ እዩ ክብረትከ? ኤርትራ ተሰሚዑ ዘሎ ሓድሽ ዘሐጉስ ብስራት ወይ ከዓ ዘሐጉስ ዜና ሎማዓንቲ ኣብ ገጻት ማሕበራዊ ሜድያ ተሰሚዕኩሞ ከም ዘለኹም፣ እንተዘይሰሚዕኩሞ ድማ ንከባቢ 18 ዓመት ብዙሕ እሱራት ተፈቲሖም ኣለዉ። ካብዞም እሱራት ገሊኦም ከባቢ 18 ዓመት ኣብ እሱር ቤት ዝነበሩ እዮም ማለት እዩ። እዚ ዜና እዚ ብይርጋኣለም ፍስሃ ኣቢሉ እዩ ኣብ ማሕበራዊ ገጻት፣ ኣነ መጀመርታ ካብኡ እየ ኣንቢብዮ ሸር ኮይኑ መጺኒ ማለት እዩ። ይርጋኣለም ፍስሃ፣ ገጣሚት ይርጋኣለም ፍስሃ ከምቲ ኩላትኩም ትፈልጥዎ ኣብ ብዙሕ እሱር ቤታት ናይ ኤርትራ ሓንቲ ካብተን ንነዊሕ ዝተኣስራ ብዙሕ ከርተት ዝበላ ምዃና ዳርጋ ብዙሕ ግዜ ኣዘንትያቶ ኣላ። ገለ ካብዞም እሱራት ኣስማቶም፣ ተፈቲሖም ዘለዉ ኣስማቶም ማለት እዩ ኣብ ማሕበራዊ ሜድያ ዝረኸብክዎ እዩ። ነጋዳይ ዘርእጋብር ገብረሂወት፣ ኣቶ ተስፋኣለም ሰሎሞን ብርሃነ፣ ኣስመሮም ገብረወልድ፣ ጎይትኦም፣ ክልተ ኣሕዋት ዳዊትን ማቴዎስን እዮም ዝብል ኣብ ማሕበራዊ ሜድያ ዝተዘርግሐ ጽሑፍ ኣንቢበ ኣለኹ ማለት እዩ። እዚ ጽሑፍ እዚ ወይ ድማ እዚ ዜና እዚ እንታይ እዩ ትርጉሙ እንተልና፣ ኣብዛ ሃገር ብዙሓት ንልዕሊ 18፣ 20፣ ልዕሊኡ ዓመታት እውን ደሃዮም ዝጠፍአ ኣብ ትሕቲ ኣዝዩ ክፉእ ዝኾነ እሱር ቤታት ናይ ስርዓት ዓድና ዝርከቡ ዜጋታት ብዙሓት እዮም ዘለዉ። ጓል ማለት እንቋቑሖ ማለት እዩ። ራእይዋ እዛ እንቋቑሖ እንታይ ከም ትኸውን። ከምዚኣ ገይረ ክድርብያ እንታይ ከም ትኸውን ራእይዋ። ተሰይራ ዶ? ስለዚ ኣዋልና ኣብዚ ማስ ሜድያ ዝኾነ ነገር ሕማቕ ነገር ተገይረን ሼር ኣይንበለን። እቲ ሕማቕ ነገር ንጽቡቕ ነገር ሼር ንግበሮ። ሕማቕ ነገር ተገይረን ብውሽጢ ረኺብና ንምዓደን፣ ኣይንጽረፈን፣ ኣይንዘልፈን። ኣዋልና ብቐሊሉ ዝስበራ፣ ብቐሊሉ እየን ዝስበራ። ንሕና ኣወዳት ቆርበትና ተሪር እዩ። ኣዋልና ደቂ ከምዛ እንቋቑሖ ዝረኣኹማ ብቐሊሉ እየን ልበን ዝስበራ። ስደተን ኣይኣኽለን። ኣሕዋትና ኣይንጽረፈን፣ ኣይንዘልፈን። ዝኾነ ነገር ካብ ሕብረተሰብና ወጻኢ ዝኾነ ነገር ተገይረን ኢንዲቪጁዋል ጌርና ብውሽጢ ንርከበን። ምኽንያቱ በዚ መጺኦም ንዓና ንኣሕዋቶም ኣየኽብሩን እዮም፣ ኣሕዋቶም ነዋልዶም ይጸርፍዎም ገለገለ እዮም ዝብሉና ዘለዉ። ተረዲእኹም? መስሓቕ ሸረፋ፣ መስሓቕ ጸላእትና ኣይንኹን። ነዋልድና ነኽብረን፣ ንሓብሕበን፣ ስደተን ኣይኣኽለን። I love you all። መበገሲ ኣኺሉ እዩ ክብለኪ ኢለ እየ መጺአ። በቃ ክትከይድ ኢልካ? ጽናሕ እንተልክንስ እባ ጸንሕ። ከምኡ ኣይትበል፣ ህይወትካ ደኣ ግበር። እንታይ ክትብሊ ደሊኺ? ማለተይ ደኣ ደድሕሪ ስራሕን ፍልጠትን ተትጎዪ ምሓሸ እምበር፣ ጓል ደኣ ብድሕሪ ቀስ ኢላ ክትመጽእ እንድያ ባዕላ። ሕጂሲ ዋላ ሓንቲ ተዘይብልካስ ኣይቀርበካን እየ ገለ ንምባል ድዩ? ኖ፣ ኣነ ብሓፈሻ ይዛረብ ዘለኹ። ናይ ዘረባይ ተጣፋፊ። ከምኡ ዶ ኣይኮነን? እቲ ሓይልኻ ዝያዳ ኣብ ስራሕን ኣብ ፍልጠትን እንተተጥፍኦስ ክንደይ መፍረኻሉ ንምባል እዩ። ካባይ ንምህዳም ዝግበር ዘሎ ሽጣራ ድዩ? ከም ደይኮነ እቲ ዝሓሸ ዝበልኩ እየ ዝዛረብ ዘለኹ። ይኾነልኪ በለ። ምስ ሓወይ ከላለየኪ ሓሲበ ኣለኹ። ዋይ ሶሪ ንሓወይ ትሃዘለይ። ብጣዕሚ ሰብ ጸሊኤ ኣለኹ። ነብሰይ ጸሊኤ። ክቐርብ ኣይደልን እየ ዘለኹ። ጓልኪ ናባጺኺ። እንደ መወዳት ዝመሃርኩምና። ሓደ ዘድንቆ ሰብ እንታይ ክብል ሰሚዐ? ሰለስተ ዓይነት ኮንፊደንስ ዘሎ። እቲ ቀዳማይ ብዘለካ ነገራት ዝመጽእ ኮንፊደንስ፣ ብሃብትኻ ብዘለካ ንብረት ክኸውን ይኽእል። እዞም ሃብትኻ ዘለካ ንብረት ካባኻ ርሕቕ እንተ ኢሎም ኮንፊደንስካ ብመንጽሩ ሎው ይኸውን። እቲ ምንታይ? ኣብኦም ዝተመርኮሰ ኮንፊደንስ ስለ ዝነበረካ። እቲ ካልኣይ ካብ ዘለካ ክእለት ዝመጽእ ወይ ታለንት ዝመጽእ ኮንፊደንስ እዩ። እዚ ከዓ ንፉዕ ተቐዳዳማይ ብሽክለታ ነርካ ቀዳማይ ቀዳማይ ትወፅእ እንተ ደኣ ሓደ እዋን ወዲቕካ እንተ ደኣ ተሴርካ ድሕሪ ብሽክለታ ክዝውር ዘይትኽእል እንተ ደኣ ኮንካ ኮንፊደንስካ ብመንፅሩ ሎው ይኸውን። እቲ ምንታይ? ኣብ ክእለትካ ዝተመርኮሰ ኮንፊደንስ እዩ ነርካ። እቲ ሳልሳይ ግን ካብ መን ምዃንካ ምፍላጥ ዝመፅእ ኮንፊደንስ እዩ። እዚ no one can take it። ወላ ሓደ ሰብ ክወስዶ ዝኽእል ነገር የለን። ወላ ሓደ ነገር ክወስደልካ ዝኽእል ነገር የለን። እቲ ምንታይ? ካብ ውሽጥኻ ዝፈልቕ ኮንፊደንስ ስለ ዝኾነ። ኣንለስ ተዘይሜትካ። ኣበየናይ ኢኹም ዘለኹም? ኣበየናይ ኮንፊደንስ ዘለኩም? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you all. Peace and love. ኣብ ትሕቲ ኮቦርታ ገለ ኣትየ ብዛዕባኻ ክዝክር ከለኹ በቃ ፍሉይ ስምዒት እኮ እዩ ዝስምዓኒ። ብፍላይ ስእልኻ ክርኢ ከለኹ እንኳዕ ኣይትርእየኒ ዶ። እሞ ማርቲቲ፣ ካብ ብዝኽሪ ወይ ብስእሊ ኮኒ፣ እዚ ናይ ዓራት ነገር ብኣካል ተራኺብካ ክትገብሮ ከለኻ እዩ ማራ ገለ ዓይነት። ኣብ ቅድሚ ኣምላኽ ሓንቲ መዓልቲ ፈተንያ፣ ናይ ብሓቂ እብለኪ ኣለኹ፣ ማራ ፍትው ክተብልያ ኢኺ። እንታይ ከምዚ ብሓንሳብ ክንድቅስ ገለ ማለትካ ድዩ? እወ፣ ሽዑ ኣብኡ መዓት ጥዑም ነገር እዩ እኮ ዘሎ። ዋ፣ ኖ፣ ኖ፣ ኣታ ቤብ፣ ኣነስ ምስ ወዲ ገለ ምድቃስ ማራ እዩ ዘፍርሐኒ። ባ፣ ክገርመኪ ኸ፣ ኣይትኣምንን እንትኾን እምበር፣ ህይወት ብምልእታ ኣብኣ እያ ዘላ። ኣበይ ማለት እዩ ሳባ? ኣብቲ ዓራት፣ እዚ ብሩኽ ዓራት ክንደይ ጥዑም ነገር ሒዙ ዘሎ? እ? ብኸመይ እሞ ክረዳእኪ ወደይ? ደሓን እስኺ መግቢ ማራ ስለ ትፈትዊ፣ ከምዚ ቀመም ዘይብሉ ወይ ከዓ ጨው ዘይብሉ መግቢ ከመይ ይጥዕም ዶ? እደ፣ እንታይ ክጥዕም ደኣ ጨው ዘይብሉ መግቢ? በቃ ወዲእኺ ኣለኺ። ህይወት ብዘይ ዓራት ከኣኒ ልክዕ ከምኣ ጌርካ ሕሰብያ። መዓት እኮ እዩ ደሓን ፈኪ ዘሎ ማለት እዩ። ደሓን፣ ደሓን፣ ከምኡስ ኣይደልን እየ። ስቕ ኢሉ ዋላ ኣነ ሕቑፍ ኣቢልካ ክትስዕመኒ ከለኻ ጥራይ እዩ ጥዑም ስምዒት ዝስምዓኒ። ንሱ ጥራይ ኣኽለኒ እዩ ይብል። እዎ፣ እሞ ማርቲቲ፣ እዚ ምስዓም ገለ ትብልዮ ዘለኺ እኮ መእተዊ ትኬት ናብቲ ናይ ዓራት ዝበሃል ዓለም እኮ እዩ። ኣይተረዳእክን እኮ እዩ ዘሎ እኮ እዩ ኮይኑ ዘሎ። ኣንተ ደሓን ኣይደልን እየ፣ ከምኡ ምስ ደለኹ ደሓን ባዕለይ ክነግረካ እየ። በቃ ሕራይ ግደፍዮ። ዋ፣ ማርቲ፣ ኣነ እኮ ንዓኺ ኢለልኪ እየ እምበር ከምዚ ክርብሸኪ ደልየ ገለገለ ከይመስለኪ፣ ብኸምኡ ከይትርድእኒ ሕራይ። ይኣምነለይ ኣታ ቤቢ፣ ኣነ እኮ ፍትውትው እየ ዘብለካ። ሕጂ ከምታ ናይ ኩሉ ግዜ ጌርካ ትስዕመኒ ዲኻ? ኣቲ ማርቲ፣ እቲ ምፍታው ጥራይ እሞ እንታይ ክዓብስ እዩ? ዓራት ብሉ፣ ገለ ብሉ፣ ደሓ ሎምስ ሽወያ ባ ፈንውልና ዋላ? እንታይ እየ ክፍንወልካ? ፋካ ሽወያ ፈንውልና እቲ ማርቲ፣ ኩሉ ግዜ ፈትወካ እየ፣ ፈትወካ እንታይ ክዓብስ እዩ? ኣየሰድድኒ ዘሎ ሳሚ። ፈንዋ። ቤቤ፣ ዋ፣ ፋካ ደኣ ክትጨናነቐኒ ከማን ዘይደሊ? እዎ፣ ኣይትዛረብ ኣለኺ። ዋው፣ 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 ዋው። ቅረብ እሞ ክስዕመኪ እየ። ንፍቕሪ ብኣካል ኣምፂኽያ። ኣብ ቅድሚ ኣምላኽ ፍቕሪ ብኣካል ኣምፂኽያ። ንፍቕሪ ኣነ ማራ ገይረ እንደ ዝግጥማ፣ እዚ ሑፃ ገለመለ ባሕሪ ገለገለ ዋላ ሓንቲ እዩ ዘይገልፆ። ንፍቕሪ ገንዘብ ጥራይ እዩ ዝገልፆ። ትፈልጢ? ማራ ሓጒስክኒ። ሕጂ ቀረብ እሞ ማርቲተይ፣ ከምታ ናይ ኩሉ ግዜ ኣየር ክስዕመኪ፣ ሕራይ? ሕራይ። ቀጥ ቤቲ። ኣነ ገዲፍኒ ግን ፋራ ኮይኑ። ስማዕ ኣሎ ዘርኦ። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕኽን ኣብዚ። መዓት ኤክሳት። ኮይነይ፣ ኤክስ እዩ እንዲ ኮይነይ። This time I have no wife. ዋ፣ ዘርኦመ። Oh, you single? ሓሩኸ? ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኳ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን እዩ እስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ቤቢ ዝበልኩስ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ። ንመን ድያ ከብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትፅረፍ እዮም ዒራ ድየሎ ብዚ? ደሓን ዘርኦም ከዓ ፋራ እንዲኻ። ከመይ ከለኻ? ኣብኡ ማሕረይ እንታይ እሞ ክበሃል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ? እሳ ይመስለኒ። እወ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ 20፣ 20። ወይ፣ ወይ፣ ኣንስቲ ኣዲ ገብረ። ዋ። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እምበኣር ከምኡ ዲኻ ፋራ? እወ ኣነ። እንታይ ግበር ተፅዕቐለይ ኣለኺ እዛ ፋራ። እወ። እወ፣ ንእስቲ እንታይ ድዩ መስለካ ዘርኦመይ? ባዕልኻ እወ። ኣይርዳእካን ኣሎ ኩሉ ነገር ቁሩብ ደይተብለኒ። ዋ። I love you baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘለሕ ከይትመልሰለይ ዝሕማም፣ ከይትምለስ እወ፣ ዝሕማም። እወ፣ እወ፣ ሓቂ። ማርያም ኢሎም። ራይ፣ ከምዚኣ ገይረ፣ ሕራይ፣ ከይድካ ሕጂ ፋሪቅ ትበዳን ማርያም ምድሪ። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። እወ። ምሳሌ ሙሴ ሕጊ ሒዙ መፅዩ፣ ክርስትና ፍቕሪ ሒዙ መፅዩ፣ ምስልምና ከዓ ሰላም ሒዙ መፅዩ እዩ ዝበሃል። ኩሎም ክገብርዎ ይከኣሉን ይኾኑ። ምናልባት ሕጂ እወ። ኩሉ እስላማይ ማለት ኣስላማይ ማለት ኣይኮነን፣ ኩሉ ክርስትያን ክርስትያን ማለት ኣይኮነን፣ እወ። ኩሉ እውን እዚ ኦሪት ዝኣምን ኦሪት ማለት እወ፣ ኣይኮነን። ጉድለታት ምኽንያቱ ኩልና ሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ፖሊስ ኣይመድለየን። እወ። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር፣ ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ቆርሱ ዝገዱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ናብ ብኣየር ካልእ ገይሮም ሃገር ከይዶም ንኒውዮርክ ንቁርሲ። ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም እዋን ሰዓት ናይ ምሳሕ ኣሎ፣ ከዓ ኣሎ ከዓ መንገዲ። ምሳሌ እዚኣቶም ሕጂ እቶም 3 ካብ 100፣ 5 ካብ 100 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑሲ፣ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። ትኸውን፣ እወ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ይመጽን እዩ። በበይኑ። እወ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። እወ፣ እምነት። ማለትሲ፣ እወ፣ እንታይ በሃላ እየ? ሳይንስ ኮንክሉዥን የብሉን፣ ኣይመዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ እዩ ተኸይድና። ምኽንያቱ ኣብ ውሽጢ ሳይንስ፣ ሳይንስ ክህሉ ይኽእል። ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንድዩ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10 ሻብ እንድዩ ምሳይ ስራሕ ጀምር ዝብለካ ነይሩ። ጎላ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ፣ ከይፈተኹ እንደ ጥረስ ዶ ምሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጎላ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ደፍና በጃኺ፣ ነዚ ቆልዓ ፋዱስ ባዕልኺ ምጽእያ ንኺድ። ደሓን ናቱስ ባዕለይ ከምጽእ። ጽቡቕ ምጅማር በል ይግበረልካ። ኤዳ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጒኻያ? እ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸውዓትኒ? ሰሚዐዮ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያለ ሃብዮ ስራሕ ይጀምር። ሕራይ ዓምና። ኣታ ኣዱ፣ እዘን ክሬማን ሻምፖን ዝተሰማሚዕና ምሽ? ብጣዕሚ ፈትየየን። ድሓር ከኣስ ኣብ ዓድና ተሰሪሕና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። ዋጋ የብለይን ኣይትበሊ። እግዚኣብሔር ብምኽንያት ፈጢርኪ። ዘይትረብሒ ዝመሰለኪ ኣብ ዘይረብሕ ቦታ ስለ ትውዕሊ እዩ። ንሶም ዘይኮኑስ ኣነ መን ኢልኪ ንነብስኺ ሕተቲ። እንታይ ጎዲልኪ? መሓዛኺ ኸ መን እያ? ኣበይ ክትውዕሊ? ንግዜያዊ ስምዒትኪ ዘላለማዊ ጣዕሳ ከይትፍጽሚ ተጠንቀቂ። ካልእ ኸኣ ንእግዚኣብሔር ሓግዘኒ በልዮ። ጸልዪ፣ መሓረኒ በልዮ። ኣምላኽ ምስትውዓል ክህበኪ ለምንዮ። ብዝተረፈ ተመስገን በሊ። እንታይ? ኣብ ደገ ኮይንካ ዝረኣኻዮ፣ ኣብ ቲክቶክ ኮይንካ ዝረኣኻዮስ ከመይ ጌርካ ትፈትዋ ትኽእል? ብኸመይ ደኣ ፈሊጥካ? ፍሉጥ እንድዩ። ንዓባ ኣብ ቲክቶክ ርእየ ኢልካስ ክትፈትዋ? ብጣዕሚ እዩ ዝሕፍር። ዋይ ይሕፍር። ኣነ መጀመርታ ምስ ረኣኹዋ ንሃኒ ብጣዕሚ እየ ዝፈትያ። ስማዕ! ደሓፍሪ ኸታ፣ መን ኣሰልሳኻ? ኣንበሳ ሂብካስ ዋዕሮ ሒዝካለይ ትኸይድ ኣብዚ። ሄይ ዞማይ፣ እንታይ ኾንካ? ዞማይ ኢሉኒ። ኣንታ ዞማዊ፣ ዞማይ ንዓይ። ዓሚቖ ዶ? ተቐቢጠ ኣፍንጭኡ ከዳዕምሶ። ናብኡ እንደብላ፣ ናበይ ዲኻ ተብላ ደኣ? እንታይ ኣትዮም ድዮም? ስበር ሳኻ ብጃ ኢለካ፣ ብሰንክኻ እዩ። ኣታ ግደፈና እንዳ፣ ስበር! ቻርጅ። ስበር፣ ኢሉ። ግደፈና። ንዓ፣ ኣፍንጫኻ። ኣታ ሰብኣይ ትኾንካ ኣለካ ኣብኡ። ስበር! ኣይትሓፍርን ዲኻ? መጀመርያ እዛ ሰብኣይ በዓልቲ ሓዳር እያ፣ ተረዲእካኒ? ሃና ኢኻ እዚ ኩሉ ትገብር ዘለኻ፣ ትጋገ ኣለኽ ሰብ። ኖ፣ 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 እዚ ክኸውን ኣይክእልን እዩ። ኮይኑ እኮ ምስ ሓወይ፣ ኮይና እያ። እንታይ ድዩ መሲልካ ቢኒ ሓወይ፣ ሶሪ መጀመርታ፣ ኣነ በዓልቲ ሓዳር እየ። ኣይትሓዘለይ። መጀመርታ ክነግረካ ከየቀየመካ ኢለ ፈሪሐ እየ። ደሓን፣ don't worry። ተወርወሪ። ደሓን፣ ኣነ ናትኪ እዩ ዝግድሰኒ። ወላ ሓዳር ይሃልኺ፣ ኣነ ካብዚ ዓዲ ከውጸኪ እየ ዝደሊ። ሸላ እኳ እዩ፣ ሸላ ተገይሩ። እሺ። እዚኣ ሩታ ፈጣጥ ኣርባዕተ ዓይናሲ ንዓይ ክትኣቢ፣ ሓቲትኩ ኣቢኹ ዲኽቲ? ሸላ ክብልኪ? ዋ፣ ደዊሉለይ፣ ደዊሉ ሓቲተያ ንጀርመን ክኸይድ ደልየ፣ ሻሂ ንስተይ ኢለያ ኣብያትኒ ኢልኒ። ዳ ክትዛረብ ዘለኺ? ኣቲ ሸላ እኮ ሓወይ እዩ። ደስ ኢልኪ? ኣነ ጓል ብርሃነ ዶ? ኣነ ኸዓ ሎማዓንቲ ምስ ዴቭ ስለ ዝወዓልኩስ ብዛዕባኡ ትሓትኒ መስሊ ጸኒሑ እምበር። ሸላ ብራዘረይ እንድዩ። ሓቲትኪ ከኣ ኣቢኽዮ፣ ሻሂ ንስተይ ኢልኪ ብጀርመን ክመጽእ ኢልኪ ኣቢኽዮ፣ ተኾንኪ ትኣብዮ እስኺ። ሸላስ እንታይ ወጾ? ኧረ፣ እዋ፣ ሰክት ዲያና፣ ዓዲ እንግሊዝ ከይደ ኢልኪ ከይትደፍር ነጊረኪ። ሸላሲ ጠባይ ጥዑም፣ ሓሪፍ፣ ስማርት ሰብ፣ ዕዋላ፣ ደራፋይ፣ ሃብኒ እዚ ናይ እንግሊሽ ራፕ ደራፋይ። እንታይ ጠፊእኪ እስኺ ንሸላ ትኣብዮ? ዝኾነ ስቕ ኢላ ኮርማም፣ ኮርማም እያ፣ ኮርማም። ኣይትሓሱ። እወ፣ ሕጂ ክትዕጥቐኩም እያ፣ ምኽንያቱ ስለ ኣይተዛረብናን እኳ ከማን፣ ዘራያ ኮይንና ከማን ዘይተዛረብና፣ ኣሰይ ገበሩኺ፣ ባዕልኺ ኢልናያ እምበር። ተንዛረብ ዶ ከመይ መእወኻ ማለት እዩ፣ እታ ጋህታት ጎጀ፣ ጠራር፣ ዕስትኽ፣ ብስትኽ። ኣብ ተኣከበሉ፣ ካብ ኣብ ሰብ ተኣኪቡ፣ ሁሉ ጎርና፣ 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 ገለ ኢልካ ኣፍካ ካብ ትኸፍት፣ ኪድ ሰልዲ እረ፣ ኪድ ሰልዲ ኣክብ። ብጥርሑ ኣብ ቲክቶክ ብጥርሑ ትጻረፍ እኮ ንስኻ ጥራይ ኮኻ ጋህታ። ዋ፣ ተካል ገጹ ጎንጨ። ተካል ስሪ ታይ፣ ስረ ፕላስቲክ። ናይ ስካንያ ኩሉ ጫማ፣ ኩሉ ርኢኻና ጋህታ። ዕስዕስ። ተደኻ ኣለካ። ሙት እስከ ይጃሃለካ ተሓኒቕካ ሙት እስከ። ተስፋ የብልካን። ድሕሪ ኣብዛ 2000 ወተሓና ተይሃማ። ኣብዛ 2026 ድሕሪ ተስፋ ዘይብልካ፣ ድሕሪ ስራሕ ዘይጀመርካ፣ ዋ፣ ተሓኒቕካ ሙት። ዋ፣ ናይ ሬሳ ነዋፀሉ ሽዑ፣ ዋ፣ ሓቀይ ወዲ ሰርጋይ። ዋ፣ እንታይ ተማሂር ተማሃረ? ከምኡ ኢሉ ኣሎ። ከምኡ ኢሉ ኣሎ። ገለ ክብል ኣብዚ ገዛ ፈሚስናካ። ሕጂ ኣብዚ ኮይንካ ዝፀርፍ። ዋ፣ ብስትኽ። 2026 ክትመውት ኣለካ እስኻ። በቃ የድምዐ፣ እንታይ እሞ ኣድሚዑ? ኣይ ስድርኡ ርእዩ፣ ኣይ ሰሪሑ፣ ካብ ቲክቶክ ናብ እስር ቤት፣ ካብ ቲክቶክ ናብ እስር ቤት። እንግሊሽ what is their name ዘይክእል። ያ፣ እዚ፣ እዚ፣ ዋ፣ እስኪ የመሓረና ክርስቶስ፣ እስኪ ምት፣ ምት። ተሓናቕ ጎጀ፣ ተሓናቕ። ወላ ሓንቲ እዚ ዓለም ኣይትጠቕመካን እያ ንዓኻ። ተሓናቕ ጥራይ ጎጅተይ። መሬት ትሕሸካ። ትሕቲ መሬት ትሕሸካ፣ ልዕሊ መሬት ኣይጠዓመካን። እሞ ከምቲ ቃላትካ እየ ዝምልሰልካ። ኣነ ተሓነቕ፣ ሙት፣ ኪድ። እንታይ ክጥሪ ናበይ ክኸይድ? ወዲ ሰርጋይ ከዓ ተጠሪዙ ናበይ ክኸይድ? ኤርትራ ኣይትቕበሎን እያ። ናበይ ክኸይድ? ተጋሩ ኣይቅበልዎን እዮም። እሙት ጥራይ። ሙት። በቃ ንምት! ንምት! ንምት ኢልካ ኢኻ ምት። ሕጂ፣ ሕጂ ምት። ሓፈል፣ ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። እዞም ኣሕዋተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out።